milestone. But 2026 is not just any year. Field Marshal Birhanu Jula's keynote address offered a clear example of the geopolitical messaging currently emerging from Ethiopia's military leadership. He didn't mince words. He stated that the Red Sea and the Horn of Africa are becoming zones of conflict more complex than ever before. For the Field Marshal, the threat is no longer just about border skirmishes, it is about historical enemies who are working tirelessly to ensure Ethiopia remains preoccupied with internal affairs. كم تريوا زلهم برهان جولا ويون مركنيا برهان جولا أبسسهم من اللي نحن ككل تصومنه اسكا جمتها ككني معلتي مسيو حدش فقرة especially صمدو تبل كتالي قال كابتن توقيت وانزل قاليا مثلا بينا كفالنا تو مهان so أجر وشتاو تصقم تبل علا تفرارس الله يري الله يسمع الله بتدقاقا مدما تمساس على مدام تايد بتصحزلو إثيوبيا أكبيت كالولاو أتيالا نتك كبيت كالولاو أتياتو زلا مقبال سلازا أبيو they are just تاكو قبري فتنلو زي وشتاو كالولاو ناتناسي كابكو تسترنا وزعي زخوون زلو نايدقا حيلتات يخفلوون يدفعون سلو زلو يجبت زبهال يلن مغنياتو اتوما وشت إثيوبيا نبلت قنان نتسراويتون درع عمزة بلو زلو من يوم إثيوبياويان مقحات إثيوبياويان يوم فانو يبحال شنو يبحال أورومو دك عدوم يوم أورومو شنو هو بعبيد ما فانو زبحالنا يا محرا حيلي هو حات حجي كالو دما ببوغنو إثيوبيا تسقمناتا حدا جنرال قدمي سومن عبيلو بتجيتاچو ردا زتقاددلو زعبا إيرترا مالتيو كأنت تكونتات زعبا إثيوبيا ينيرو نسقم زعبا إثيوبيا لمنا إثيوبيا إيرترا يقبل سلازمرت أنا بإيرترا سكيرون تايلو ميرت جنرال ألمشت يوم قلز بلون تايلو إثيوبيا أبزن زحلفة 5-6 عامات زود فوتو جنزب كباب 10 بليون دولار نا أمريكا في الله درجي إيرترا نخدم سس أبتنا لعسر عامات دوسدو لك ألسي 10 عامات كواسي دولدي 10 شو من تعمل نبلو ولا كاب 7 شو جميرو كسبت سان حدن سي 14 عامات مالتي 14 عامات ولا قلد وصدلو كندو ገንዘብ ያጥፈን ኢሉ ስለዚ ኢትዮጵያ ነገር ክትወርር አይኮነት ገለ ክትገብር አይኮን አውሽት ዓዳ ሃገራ ናዕነወት ህዝባና ዓለወት ንክትዕኑ ጥራይ ሌላ 11 ቢልዮን ዶላር ፊያላ በዚ ክንቅፅል አይንኽሊና በብረት ጥራይ ዝፍታሕ ፀገም የለን you need to figure out ካለ መንገድ ክደለካ አብይ አሕመድ ኢሉ بقى خمايلهم تزاريبهم تزاربا قلنا بعب كابت زبصحوا انت جرب طبزيزو ኤርትራያ እቲ አርኪቴክት ናይ ዝኹሉ ፀገምናትና ካብ ሃይለ ስላሴ ጀሚርኩም ኤርትራያ ሽግርና ሕቶ ናይ ኤርትራይ ስርዓ ዘውድቕ ኢሎም ኣባ ጌታቸው ረዳ ፅቡቅ ጌር ነጊርዎም ኤርትራ እንተተላዓይላ መንግስቲ ክወድቕ ምዃኑ ፍለጡ ኢልዎ ሃይለ ስላሴ ረዲዎም መንግስቲ ሃይለ ማርያም ረዲዎም ኢህአደግ ረዲዎም ራብዓይ ንስኻ መፂኻ ኣለኻ ኢልዎ ስለዚ ሕቶ ናይ ኤርትራ ድማ ልዕልካ ስለ ዘለኻ ሽመ ኤርትራ እንተጠቒስካ ንኩናት ድማ እንተተበጊስካ ውድቀትካ ኺልሎ ኢልዎ نزا قدم حجي 3 ጊዜ 4 ጊዜ ዘጋጥማ ክትቅይሮ እንድሕር ኮይንካ ንዓይ ከብዳም ንዓይ ስምዓኒ ዝዓይነቱ ነይሩ ንስ ግን ንትግራይ ከማን ከድሕና ይከኣለን ግረፍ ሕጂ 4 ኪሎ ኸይዱ ንአዲስ አበባ ኸይዱ ንዓቢ ከድሕና ኣይኮነን ስለዚ ብዝኾነ እዛ ዘረባ እዚኣ ናይዚ ብርሃኑ ጁላ ኤግዛክትሊ ንሱ ከምዚኣ ክገብር ከሎ ቀንዲ ፀላእዮም ኣብዚ ግብፂ ክብል ክሰምዖ እዮም ግብፂ ያ ናይ ፅምዶ ኢሉ ካብ ኤርትራ ውፅኢዋ ኣለታ ፅምዶ ክንሰምዕ ኢና ሕጂ ውስብስብነቱ በማይቋረጥ ሁኔታ እየጨመረ የመጣው ዓለም አቀፋዊ የደህንነት ሁኔታ አማችነቱና ውስብስብነቱ በማይቋረጥ ሁኔታ እየጨመረ የመጣው ዓለም አቀፋዊ የደህንነት ሁኔታ በዓለም ሁሉ ጫፍ ስጋትን ፈጥሮ እንደሚገኝ እንደተገነዘባችሁ እገምታለሁ። የኢኮኖሚና የኃይል የበላይነት ፉክክር የዓለም ሀገሮችን ያስተሳሰረው የዓለም አቀፍ ህጋዊ መስተጋብር ገደቦች እየተጣሱ የደህንነት ዋስትና አደጋ ላይ እየወደቀ ይገኛል። ከፍተኛ የሀብት ክምችት ያለባቸው ዘበኑ ዘበን በባኃይል ካድሌት ካተስምረሉ ግዚያዩ እና በለዩ ጌታ እቲ ብርሃኑ ጁላ ክዛረብ ዝፍትን ዘሎ ናይ ጂኦፖለቲካ ናይ ዓለም ተንታኒ ኮይኑ ይመጽ ዘሎ ሓያላት ብቕልጽሞም ድሌቶም ንኽገብሩ ብዙሕ አካይዳ እዮም ዝኸዱ ዘለው ይዝብል ጂኦ ስትራቴጂክ ጠቀሜታ ያላቸው የዓለም ቀጠናዎች የፉክክር ሜዳ እየሆኑ ነው። በተለይ የውሃማ አካላት አካባቢዎች ዓለምን በማስተሳሰርና የታዳሽ ኃይል ፍላጎትን በማባዛት የሚኖራቸውን ኢኮኖሚያዊ ጠቀሜታ በማሰብ ዋነኛ የፉክክር መድረኮች ተደርገው
እየተወሰዱ መሆናቸውንም ተገንዝባቸዋል ብዬ አስባለሁ። በዚህ ረገድ የኢትዮጵያ የባህር በር ባለቤትነቷን ለማረጋገጥ የምታደርገው ጉዞ ፈታኝ መስመሮችን ማለፍ የሚጠይቅ መሆኑን በመገንዘብ ጠንካራ ዝግጁነት ማድረግ አስፈላጊ ነው። ከምዚ ዓይነት ከቢድ ናይ ጂኦስትራቴጂክ ኮምፒቲሽን ይብላ ኣሎ ስትራቴጂካውያን ቦታታት ናይ ጂኦግራፊካዊ ስትራቴጂካዊ ቦታታት ንዘለዎም ንምቁፅፃር ዓበይቲ ሓይልታት ዓበይቲ ሃገራት ኩሉ ዝከኣለን ይገብራ ኣለዋ ተማእከሎት ሓይልታት እውን እንትኾና ረብሓናተን ንምቅዳም ንምዕዛዝ ወይ ንምርግጋፅ ነዊሕ ርሕቀት ከይደን እየን ዝጓዓዛ ዘለዋ ኢሉ ኢትዮጵያ ናይ ባሕሪ ሕልምናታ ወይ እውን ጎቢጣ ናይ ካልእ ባሕሪ ናይ ምውሳድ ዝተበገስናዮ ብዙሕ ሽግር ይፈጥረሎ ከም ዘሎ ግን ሓያል ስኩም ትኸይድና ኣለና ይብላ ኣሎ ካበይ ተበጊሶም ናበይ በፂሖም ካብ 4 ኪሎ ተበጊሶም ናብ 5 ኪሎ በፂሖም ኣምኪድን ካብ 4 ኪሎ ናብ 4 ኪሎ እዮም በፂሖም ዘለዉ ስለዚ ናብ ዝኸድዎ የብሎምን ግን ብሓንጎሎም ግን ሓያል ስጉምቲ ከይዶም እዮም ካብ ዘረባ ናብ ዘረባ ስለ ዝበፅሑ ካብቲ ቀደም ዝዛረብዎ ዝነበሩ ካልእ ዘረባ ስለ ዘምፁ ሓያል ስጉምቲ ከይዶም እዮም መሆኑን ለመግለጽ እወዳለሁ። ለዘመናት በሰላም እጦት የሚገለጸው የቀይ ባህርና አፍሪካ ቀንድ አካባቢ የደህንነት ሁኔታ ከምን ጊዜውም በላይ የግጭት ቀጠና እየሆነ እየተወሳሰበ መጥቷል። ኢትዮጵያ በቀጠናው የምትገኝ ከማንኛውም የቀጠናው ችግርና ተጠቃሚነት ማምለጥ የማትችል ትልቅ ሀገር ናት። ጠላቶቻችን ኢትዮጵያ አካባቢውን የማረጋጋትና የመምራት ሚናዋን እንዳትጫወት ለማስገደድ ኢትዮጵያ በውስጥ እንታይ ዝብል ዘሎ ሰልችዎ ከሎ ዘንብቦ ዘሎ ይመስል ብሓፈሻ ኣብ ቀርን ኣፍሪቃ ኩናትን ወረ ኩናትን ኣብ ዝለዓለ ደረጃ በፂሑ ከም ዘሎን ፀጥታን ድሕነትን ናይቲ ዞባ ድማ ኣብ ከቢድ ሓደጋ ወዲቑ ኣሎ ኢትዮጵያ ድማ ምንጭ ናቱ ምዃና ከም ዘይፈልጥ በዚ ጉዳይ እዚ ፈቲያ ፀልያ ክፅሎ ከም ትኽእል ተረዲዩና ኣሎ ስለዚ ኢትዮጵያ ነዚ ጉዳይ እዚ ናይ ርቃትን ናይ ሰላምን ተራ ንኸይትፃወት ንዓዓ ንምድራዝ ዝግበር ዘሎ ኩነታት ኩሉ ጸላእትና ንዓና ንምቅርቃር ሕልምታትና ንምዕፃር ዝብልዎ ሕጂ ናብ ፅምዶ ይካቱ ያዎች ብቻ እንድትጠመድ በሌላ በኩል ደግሞ ጎረቤቶቻችን እንዲታመሱ በማድረግ ለውስጣዊ ደህንነታችን ዋና ጫና ለመፍጠር የሚችሉ ሴራዎችን እያሴሩ ሴራውን ወደ ግጭት እየቀየሩ አበክረው እየሰሩ ይስተዋላሉ። ኢትዮጵያን ከባህር ዳርቻ ለማስወጣት የተጠቀሙበት ዘለግ ያለ እድሜ የነበረው ጸረ ኢትዮጵያ ቅንጅት ዛሬ ደግሞ እድሳት ተደርጎለት ስሙን ቀይሮ ጽምዶ ብሎ በመሰየም ታሪካዊ የጸረ ኢትዮጵያ ሴራውን ቀጥሎ ይገኛል። የዚህ ጥምረት ወይም ቅንጅት ወይም ጽምዶ ባለቤት ከኢትዮጵያ ጫንቃ ላይ መውረድ የተሳነው የግብጽ ገዢ መደብ ነው። ስለዚህ ንጽምዶ ካብ ኤርትራ ውፅኦም ናብ ግብፅ ኣሰጋጊሮም ኣለዉ ጉድላክ ወዳት እንታይ ዝብል ዘሎ ንኢትዮጵያ ኩሉ ግዜ ኣብ ውሽጣዊ ዘይወፅእ ሽግራት እያ ኣብኡ ሕምስምስ እናበለት ድኻ ኮይና ክተርፍ መሰቶም ኣጀንዳኦም ንክገብሩ ብዙሕ ኣጀንዳታት ብዙሕ ፀገማትን ተንኮላትን ከኣልሙ ድሕሪ ንዘበናት ድሕሪ ምቕፃሎም ሕጂ እውን ፅምዶ ዝብል ሓድሽ መንገዲ ሒዞም መፅኦም ኣለዉ ኢትዮጵያ ድማ ኣብ ሓደጋ ክእትዋ ይፅዕሩ ኣለዉ ይብላ ኣሎ ኣብ ኩላቶም እቶም ናይ ብልፅግና ጀነራላት እንታይ ክሳዕ ክንዲዚ ፅምዶ ዘፍርሆም ዘሎ እንድሕሪ ኢልካ እቲ ምስጢር እንታይ መሲልኩም ፅምዶ ናብ ካልእ ምዕራፍ ገፁ ይሰግር ኣሎ ይብሉ ኣለዉ ሸነን ፋኖ ክፀምዶ ከም ዝኽእሉ ይንገር ኣሎ ፋኖ ምስ ሸነ ክፀምድ ከም ዝኽእል ብታሕቲ ታሕቲ ይዝረብ ኣሎ ብወግዒ ክነገር ከም ዝኽእል ኦልሬዲ ብልፅግና በፂሕዎም ኣሎ መስለኒ ክዛረበሉ ጀሚሮም ኣለዉ ፋኖ ምስ ህወሓት ክፀምድ ከም ዝኽእል እውን ተረዲቦም ኣሎ ብዓብዩ እቲ ዋዕላታት ኣብ ግብፂ ኣብ ሱዳን እዩ ዝካየድ ዘሎ ግብፂ ኢድ ኣለዋ ኤርትራ እውን ኢድ ኣለዋ ዝብል እምነት ኣለዎ ብኻልእ ዘራርባ ኩሉ ሓያል ንኣብይ ኣሕመድ ካብ ስልጣኑን ካብ መንበሩን ክጉሕፎ ዝኽእል ዘበለ ብሓደ ክሰርሕ ጀሚሩ ኣሎ ዳትስ ዋይ ድማ ድምፁ ትሕት ዝበለ እትሪእዎ ዘለኹም ጁላ ናይ ቃል ዓለም እዩ ዝዛረብ ዘሎ እዛ ትመፁ ዘላ በትሪ እዛ ትመፁ ዘላ ገመድ እንታይ ክገብር ከም ትኽእል ተረዲይዎ ኣሎ ማለት ቁርብቲ ላይ ዓመታት ከዘይፀንሑ ሓዳፊቱ ኣነስ ክንደን እየን ተለዋኒ እዩ ዝብል ነይሩ ሕጂ ግን ክንዱ ዝኣክል ግዜ ክብዎ ዝኽእል ኩነታት የለን ቲንግስ ኣር ሙቪንግ ቨሪ ፋስት ፅምዶ ኣብ ዝለዓለ ደረጃ ክበፅሕ ከም ዝኽእል ነዛ ፅምዶ ኣክቹሊ ኣገለ ኣብ ሓንቲ ቪድዮ ናቱ ኣወል እንታይ ክብል ሰሚዐ ኣለኹ ስርዓት ብልፅግና ሲ ንፅምዶ ሓያል ንክኸውንን ውዕውዕ ንክኸውንን ሲ ካባና ንላዕሊ ካባና ብዘይስንፍ መንገዲ ይሰርሕሉ ኢሉ ምክንያቱ ንፅምዶ ከሰይጥን ክብል ኩሉ ዓይነት ፕሮፓጋንዳ ክገብር ነዛ ፅምዶ ሰማይ ያደይብዋ ሎሚ ኣብ በዓል ብራስልስ ኢልካ ኣብ ኩሉ ናይ ቲንክ ታንክስ ብዛዕባ ቀርን ኣፍሪካ ክትዛረብ ከለካ ፅምዶ ገለ ካብቶም
ካች ወርድስ ኣገደስቲ ነቲ ፖለቲካ ናይቲ ዞባ ትርድኦ ዲኻ ኣይትርድኦን መዐቀኒ ፅምዶ ትፈልጦ ዲኻ ኣይትፈልጦን እዩ ስለዚ እዚ ንሪኦ ዘለና ብልፅግና ነቲ ፅምዶ ቀንዲ ንህላዊው ሓደጋ ከምፃሉ ዝኽእል ምዃኑ ተረዲእዎ ስለ ዘሎ በዚ መልክዕ ክትሪኦ ከለኻ ዓብይ ፍርህ ከም ዘለዎም ካብ ኢና ንርኢ ዘለና not only that እዚ ጥራይ ግን ኣይኮነን ፀገምናቶም they have other problem ለንቀነ ካልእ ሽግር መፂዎም ኣሎ ሽግራቶም ከዓ ኣይውዳእን እንዲ መብዛሕትኡ ግዜ let's show you this one Abdel Fattah el-Sisi, President of the Arab Republic of Egypt, announced the inauguration of the Strategic Command Headquarters in the new administrative capital, to stand as an edifice for the great people of Egypt, embodying Egypt's role as a force for peace and stability, and a state capable of confronting challenges and achieving aspirations, under the unity of its proud people and its valiant armed forces. This comes to ensure the integration of planning and coordination among all branches and bodies of the armed forces, the enhancement of combat capabilities, and constant readiness to confront challenges. ከም ትሪእዎ ዘለኹም ግብፂ ለንቀነ ሓደ ዓብይ ወታደራዊ እዝ ናታ ኣመሪቓ ኣላ ኦክታጎን ይበሃል ናይ ኣሜሪካ ፔንታጎን እንዲኦም ዝብሎ እዚ ከዓ ኦክታጎን ዝብልዎ ዓብይ ወታደራዊ መደበር ናቶም ኣመሪቖም ኣለው እዚ ነገር እዚ ንብዙሓት ሃገራት ዘሰንብድ ነገር እዩ ሓደ ግብፂ ማለት ብዙሕ ህዝቢ ዘለዎ ሃገር እዩ ካልእ ግብፂ ትራዲሽናል ሓያል ወታደራዊ ዓቕሚ ኣለዎ እቲ ሳልሳይ ኣገዳሲ ነጥቢ ድማ ግብፂ በይኑ ጥራይ ሓያል ክኾን ኣይክእልኒ ናይ ዶናልድ ትራምፕ የማናይ ኢድ ኮይኑ ዘሎ እዩ ብዙሕ ህዝቢ ዘለዎን ዓቕሚ ወታደር ዘለዎን ስለዝኾነ ንኣሜሪካ ዘገድሶም እዩ ስለዚ ናይ ግብፂ ኣብ ከምዚ ዓይነት ደረጃ እስራኤል ኣብ ከቢድ ኩናት ተጠላቅያትሉ ኣብ ዘላ ምጥልቃይ ማለት ድማ ሞራል ናይ ሰራዊታ መሬት እዩ ዘቢጡ ዘሎ 3 ዓመት ብዘይ ምቁራፅ ተዋጊኡ ዘሎ ኖርማል ሰራዊት ካይኮነ ናይ እስራኤል ሲቪል እዩ ኣብ ኦፊስን ገለን ዝሰርሕ ዝነበረ ተመሊሱ ወታደር ኮይኑ ዘሎ ስለዚ እቲ ኩናታት ከምዚ ኢሉ ከሎ ዋላ እውን ኣብ እስራኤል እጅት ከምዚ ናይ ምዕራባዊ ዓለም ፀገም ኣለዎም እዩ ሰብኣይ ወልድን እዩ ግብረ ሰዶማውነት ላዕሊ እዩ ኩልታት ዚታት ሪኻ እውን ፀገም ኣለዎም እዩ ብግምጣሉ እዚኣቶም ኣዝዮም ዝባዝሑ ዘለው ሃገሮም ዝፈቱ ባንዴሮም ዝፈቱ ሓያል ወታደራዊ ትራዲሽናል ድማ ሓያል ወታደራዊ ዓቕሚ ዘለዎም እዮም ኩሉ እዚ ሰራዊት እዚ ንእስራኤል ከፈራሪ ኢሉ ከምዘይኮነ ንፈልጥ ኢና ኣብይ ኣሕመድ እዩ ቀንዲ ፀላኢና እዚኦም ካብ እስራኤል ንላዕሊ ቀዳማይ ፀላኢናቶም ኢትዮጵያ እያ ምክንያቱ እስራኤል ብጎረሮማ ይትሕዘብን እያ ማይ ጌራ ይትሕዘብን እያ ፀገም ናቶም ኣብ ኢትዮጵያ እዩ ዘሎ ስለዚ ኩሉ እዚ ትሪእዎ ዘለኹም ዓብ ወታደራዊ መናውራታት ንኣብይ ኣሕመድ ቀሊል ዘይኮነ ፀቕጢ ክገብረሉ ከም ዝኽእል ኢኻ ዝርዳእካ እዚ ኣፍኮርስ ፊት ንፊት ብግንባር ተራኺቦም ክዋግኡ ዝኽእሉ ይኮኑን ጀነራል ዓብዱልፈታሕ አልሲሲ ድማ ኦፍኮርስ ከም ትሪእዎ ዘለኹም ነዚ ቦታ እዚ ዋላ እታ ካፒታል ሲቲ ናይ ፖለቲካዊ ሲቲ እውን ኣመሪቖም ኣለዉ እዩ ዝበሃል ስለዚ እዚ ንሪኦ ዘለና ሓደ ካብቲ ኣብዚ ዘበና ኣዛራቢ ኮይኑ ዘለዉ ክድብለ Quietly building a monster war headquarters in the desert, creating a new kind of threat that Israel's already stretched army may struggle to match. Are we looking at a 22,000-acre military megacomplex backed by hundreds of thousands of active troops and nearly 500,000 reserves? And what does that sheer scale mean for the region? As Egypt's war machine expands at high speed, is Israel now confronting a severe manpower? ብዙሓት ካልኦት ክሪእዎ ከለዉ ንእስራኤል ሽግር ክኾኖም ዝኽእል ጉዳይ እዩ እዮም ዝብሉ ግን ኣይ ዶንት ቲንክ ሶ ንዓይ እስራኤል ምስ ግብፂ ወላ እኳ ግብፂ ምስ እስራኤል ሓፍኮፍ ዝብል እንተኾነ ናይ ኣሜሪካ ደገፍ ዘለዎ ሃገር ስለዝኾነ ብጥዋራ ናይ ኣሜሪካ ዝኸይ ስለዝኾነ ኣንፃር እስራኤል ዝኾነ ክገብር ዝኽእል ዓቕሚ ይኮነ ዝኾነ ክገብር ክእል ኢለ ዝብል እምነት የብለይ ኩሉ እዚ ዓቕሚ እዚ ተተኸይሉ ንኢትዮጵያ ንብልፅግና መፈራርዮም ክጥቀምሉ ዝኽእሉ ንእስራኤል ወልሓንቲ ክገብሩ ይክእሉን እዮም ማለት ሓደ ብዙሕ ስምምዓት እዩ ዘለዎም ካብ ወፃኢ ድማ ናይ ኣሜሪካ ናይ ኣይኤምኤፍን ድጎማ ስለ ዝደልዩ ብዘይ እሱ ድማ ወላ ሓንቲ ክገብሩ ስለዘይክእሉ ናብ እስራኤል ተንከስ ክብሉ ዝኽእሉ ይኮኑን ስለዚ ከም ንሪኦ ዘለና ኣብይ ኣሕመድ እንታይ ግድኻ ምናልባት እስራኤል መፅያ ተድሕነኒ ትኸውን እዩ ዝብል ዘሎ ግን ኩሉ ክንሪኦ ከለና ከምዚ ዓይነት ፕሮፓጋንዳ ኣብ ግዜኡ ናብ እዋኑ ዝግበር ዘሎ እዩ ምስቲ ጀነራል ናይ ብልፅግና ግብፂ መፀትና ታሪካዊ ፀላኢት ናትና ብፅምዶ ጌራ ከተና ሰናን ክትቀትለና እንትደልላ ዝበሎ ወል ግብፂ ከዓ ወታደራዊ ዓቕሚ ናቶም የርእዩ ኣለው እዚ ወታደራዊ ዓቕሚ እዚ ፍሉይ ነገር ክፈጥር ዝኽእል ወይ እውን ምስ ኢትዮጵያ መፅኡ ፊት ንፊት ክገጥም እዩ ዝብል እምነት የብለይ ክገብርዎ ዝኽእሉ ይኮኑን ምክንያቱ ኩናት ኪኖቲ ፑሽ ኣብ ምግባርን ኣብዚ ኣብ ፅርግያታት ወፂኻ ሓረካት ምግባርን ዝኸይድ ስለ ዝኾነ I don't think ምስ ዘለዎም ኩነታት ከም ክገብሩ ግን ንኣቢ ከውድቕዎ ዝደልዩ ሓይልታት ስለ ዘለዉ they can help ከምቲ ዝድለ ግን ወላ ነቲ ናይ ግብፂ ኣበርክቶ ካብኡ ናብኡ ኣብዚ ናይ ኤርትራ እዮም ጫውጫው ዘብሉ ዘለዎም ምራብ ካልእ ከምቲ ዝድለ ክንቀሳቀሱ ኣይትሪኦም ኢኻ
حبنا يرتراسي حيال زخونة عقمي كتهنس كحجزوا اللهم سيريس لبز عواق أي بحرن قلنا زحسب تقينهم إرترا كتحجز اللون إرترا كبركت له منتان ربحاناتهم كرجاجس اللهم زدلين تقينهم بس قينا بتي جبتي at the same time أبي أحمد بجنرالاتو زجدروا الله بزلوا جزء جبت دما بقديوم يقبر له كل يوم تورادر تحيلتاتهم إرتراها نخلت يوم كتلاقوا عم تراي زلوا نخلت يوم نابلعكا نخلت يوم نتفاوتوا أجندنا ربحنا خنقبر لنا كاب كل يوم هجرات دما كنربع زلنا هنا كم هجر كنريح لنا أنا كم يزبل مالت إرترا يكون أنت باسم زلا ويبني إرترا يكون نخلت يوم ترخبهم زلا لذي بتقيل بتي إحنا كنربح له نخل عدلات ترغيبه إرترا نزي زلوا مفتات نايزن كل تهجرات زيادة كتمزمزو كم زلوا تراي زردانه This is all I can say مغنياتو the rest is ساتهم انتهوا تاريخاوي تسقم علوهم إرترا من قوتو تسقمهم كويناي تفلتنيا جن بعلاتهم زفتروا زلوا تسقم سلزلوا ومابزي ناكلتيهم متفنان كاسلزلوا نحنا إرترا بزي قدايزي كتربح تراي زلوا بهالاي جزيا كهابكا نخلو كنت كمل لهم كلالنا أنا زي رديت ناتي I hope تزمدنا أنا مسكبت زلوا دما كحيل in fact إذا كم زيلنا هلو خلو parallel استجبرنا قرنيرو زي قال أسكلكم give me a second there was this meeting between Eritrea and Egypt معناها كل جزء من إريتريا update كونسلوس دليو. How Egypt and Eritrea are redefining Red Sea security. For years, Egypt and Eritrea maintained cordial relations, but today something much bigger is taking shape. What we are witnessing is not just another diplomatic relationship. It is the emergence of a strategic partnership that could have major consequences for the future of the Red Sea, the Horn of Africa, and the wider Middle East. The latest sign of this growing partnership came with President Isaias Afwerki's recent visit to Cairo, where he held extensive talks with Egyptian President Abdel Fattah el-Sisi on bilateral cooperation, regional security, and the future. كمتي كتصالي ركبناتنا نحد جزية ولا تفزبل كم زي كنا نمرق جاز كتصالي بتليفون بخالنا تراقبنا كنزاتينا زبلو أبز حجون أبز غرا أبز حلفة وانات تدواويلهم تراقبهم كم سزاتيهم زنقروا زلو سلزي جبسي مسير ترازل لوازمدنا they're just trying to be as serious as possible ني علمسي serious زخونة متأسسار مسير تراك تقبر تفتن كم زلا سير تراز قبر زلو دما ناي جزياوي نقر تيكونسي أسألنا زلو تشركنا دما كساب مدام دمتو كبصحوه مدام كم زلوهم نعلمون كرقاقص زدليهم زي ما سلو زلو هذا كابتز بلو زلو أبزي beyond diplomacy moving from cordial relations to a strategic partnership كابتي نايا صبوز مدناتات بقال ملزرة سجيرنا ناب حدا تأمور زخونة استراتيجيكاوي محزنة كنا سجاجرون دلنا نايبلو the goal the Red Sea security should be managed by coastal states alone excluding external powers زي كم بوتر دما بحري بتن أبو زلوا حجرات حبابيرنا تحجاجزنا كنا محضروا لنا خل من قدك فترة لنا كلنا تناوزل له حجرات دما عقمناتن نتي كل مايناتن كقواص صرالون ككلا خلالون زخلا عقمن خمع بلا بتن كالوت نتم كالوت كحجزوا لهم جبسي إيرترا تحجزا لنفسها تقمع دليه بحرنا عطاتهم سلزة قدسهم سويس كانال كسرح عند عردليقة تاخد قبر لك بحر بمولو حسك هون له نيرترا دما كتحجزا قديت لك منتان نبعالها كف سويس كانال ترغب بليونس نتركب انت ده كونه كلام مسمار كده اليوم علامات قالوا من كلام من قدك فتريهم ان Egypt is going to be the biggest loser ويون نبي إيرترا كمتم قالوا زعندرو زلو جبت كم بعد جبت نتم مشاركتها حجرات إيرترا انت ده حجزاتها إيرترا مش إثيوبيا ديل كتقبروا تخليها زبلا برسوم الله إثيوبيا قربتنا maybe أبي أحمد مسكده they have no idea what's going to happen أبي أحمد نحرقيدو إيرترا مسز من قصة انتاك تقبر كم تغل أيفلتون يوم جبتي so what انتاك قبر لهم كم ودفر انتو قينهم لو مم سيرترا أقدر أسديل كقبر لهم this is no brainer if you don't do this لو من إيرترا جوك تتعود قال ملا دراماتات جريش كعله عند هريلكا أبي أحمد كرليو إيرترا can cut a very deep deal مس إثيوبيا عبديل كتقبر تخليها محج خاص قبر تاع دحنا سنتون إيرترا إثيوبيا أرجع أزيد تبرد زلوا يخدون يرومي سلازي كبساويان they have to move they're not doing this for charity أنا محجاز يكون أنا عطاتهم زقدسير and somebody has to tell them this somebody has to tell them by the way كبساوي لا شك قدم يحسب على أنتي مسلكم أبزي هذا expert أنا كبسك قدم يحسب على بإنجليش كنقبر من البعض بعربك أبي كخلوا إليه
ግን በወለንታ ከጋዜጠኛታት ወይ ወኪላታት ጋዜጠኛታት ክሕግዙ ዝኽእሉ ነዚ ፕሮግራማት ናትና ከነስፍሓሉ ንኽእል መንገዲ እንተትሕግዙና ፅቡቅ እዩ ነይሩ ዛዕባ ፅንሕ ኢለ ክዛረብ እየ ሶ ሬት ሲ ኮንትሮል 15% ንግዲ ናይ ዓለም በዚ ቦታ እዩ ዝሓልፍ ስለዚ ስዊስ ካናል ድማ ምንጭ ናይ እቶቶም እዩ ንኤርትራ ምሕጋዝ ግዴታ እዩ ምርጫ ኣይኮነን ንዓታቶም ሆርን ኦፍ ኣፍሪካ ስታቢሊቲ ጆይንት ኮኦርዲኔሽን ኦን ክራይሲስ ኢን ሱዳን ኢን ሶማሊያ ኣብ ሱዳንን ሶማልያን ዘሎ ክልቲኦም ብሓባር ክሰርሑ ከም ዘለዎም ግብፂ ዝያዳ ክሰርሑ ኣለኩም ናባና ይተፀግዑልና ክብል ይደላኒ እቲ ናይ ስሉሳዊ ኪዳን ኣብ ኣስመራ ዝተገበረ ናይ ካይሮ ኣስመራ መቃዲሾ ዝተገበረ ድማ ሲግናል ኒው ሪጂናል ፓወር ብሎክ ሓድሽ ናይ ዞባዊ ሓይሊ ንምቋም እውን ሓጊዙ እዩ ግን ከምቲ ዝድለዳ ኣይቀፀለን እምበር እሱ እውን ኣገዳስነት ነይርዎ እዩ ካብኡ ቀፂሎም እንታይ ይብሉ ኢኮኖሚክ ኤንድ ሎጂስቲካል ታይስ ናይ ክልቲኦም ሃገራት ቁጠባውን ሎጂስቲካውን ሽርክነት ኢሎም ዝተፈራረምዎ እውን ኣብ 24 ተፈራሪሞም ኣብ ዝቐረባ ድማ ዝያዳ ክሰርሑ ምዃኖም ነጊሮም ኣይሆፕ ስራሕ ጀሚሩ ክኸውን ወይ እውን ኣብ መስርሕ ክህሉ ነዚያ ናይ ግብፂ ብፍላይ ክንከታተላ ኣለና ተዘየለ ክንፅሕፍ ኢና እንታኾንኩም ዘይጀመርኩም ኢልና ክንፅሕፍ ኢና ነዚኦም ክንከታተሎም ኣለና እየ ዝብል ኣነ ምክንያቱ ዲል ገይሮም ከምቲ ኩሉ ግዜ ሕራይ ኢሎም ሕራይ እናበሉ ንኤርትራ ዝሕርዋ ዘለዉ ፅቕ ኢልና ክንሪኦም የብልናን ከምኡ ድማ ጆይን ኢንትረስትስ ኢን ፖርትስ ኣብ ወደባት መንገዲ ባቡር ዕደና ኣብቲ ዓሳ ተሰማሚዖም ኣለዉ ከምኡ ድማ institutionalization coordination is no longer one of summits but regular ministerial and presidential engagement እቲ ንገብሮ ዘለና ዝምድና ድማ ሓንቲ ግዜ ሓንቲ ሰሙን ሓንቲ መዓልቲ ዝገበርናዮ ናይ ክልተ መራሕቲ ትርክብ ዘይኮነስ ቀፃሊ ርክብ ክቕፅል ኣለዎ ይብሉ ኣለዉ ስለምንታይ ከምኡ ክገብር ኣለዎ ስትራቴጂክ ዴፕስ ዕምቆት ዘለዎ ሽርክነት ክንገብር ኣለና ኢጅፕት gains influence in the Horn of Africa economic security Eritrea gains investment and infrastructural support regional balance ድማ ክሕሎ ይኽእል ይብሉ ኣለዉ ስለዚ it's very crucial እዚ ጉዳይ እዚ ናብ ንግብፂ እውን ዓብዪ ኣገዳስነት ዘለዎ ስለዝኾነ ግብፂ ምስ ኤርትራ ዘለዋ ሽርክነት ብዝለዓለ መንገዲ ክሰርሕሉ ነተሓሳስብ ሓደ ሰባት እንታይ ትብሉና እዚ ቻነል ዘይትዕብይዎ ኢኹም ካልእ ነገር ዘይትገብሩ ኢኹም ገለ ትብሉና ኢኹም ወል ክዓቢ እንተደልይኹሞ ክዕብዩ ዝኽእሎ ሓገዝ ከዓ የድሊ ናይ ገንዘብ ሓገዝ ኣይሓትትና ነቨር ገንዘብ ክሓትት ኣይፈቱን እያ እንታይ ዝብል ኣነ ብዙሕ ግዜ ትፅሕፉለይ ስለምንታይ እዚ ቻነል እዚ ትሕዝቶታት እዚ ኣብ ሳተላይት ዘይቅየር ናብ ሳተላይት ዘይትቕይርዎ ይብሉኒ ምክንያቱ ሳተላይት ምቕያር ንባዕሉ ናይ ገንዘብ ጥራይ ዘይኮነስ ናይ ጉልበት ናይ ግዜ ናይ ኩሉ ሕቶታት ስለ ዘለዎ እተን ዝርከባ ግዜናተይ ነዚአን ዝገብረን ክገብረለን ይኽእል ኣሎ ምስቲ ቲም ናተይ ተጣፊና ነዘን ቪድዮ ክንገብር ንኽእል ኣለና ተወሳኺ ክንገብር ተኮይና ብዙሕ ስራሕን ብዙሕ ድኻምን እዩ ዘድልዮ ስለዚ ነዚ ከም ኮሚዩኒቲ ኣብዚ ቀረባ ምስ ካልኦት ቅዱሳት ኤርትራውያን ተራኺብና ዝሕዝን እዩ ዳርጋ ኩሎም ተቃወምቲ ሳተላይት እናሃለዎም ከሎ ናይቲ ኩሉ ኤርትራዊ ሚድያ ግን ሓደ ሳተላይት ክህሉ ዘይምኽኣሉ ኢሎም ንዓና ነቶም ሰብ ቻነል ድማ ፖይንት ገይሮም ስኻትኩም ስለ ዝደኸምኩም ኢኹም ገለገለ ክብሉኒ ፈቲኖም well if you think this is important why don't you do it ስለምንታይ ሃገራውያን ድሕሪ ኮይንኩም ስኻትኩም ክትሕግዙ ዘይትኽእሉ ናይ ገንዘብ ሓገዝ ግደፎ ኦርጋናይዜሽን ናቱ why do you leave it ቶም ካልኦት ተቃወምቲ ካበይ ኣምፂኦም ይገብርዎ ኣሎ ትፈልጥዎ የብልኩም እንደገና እቶም ተቃወምቲ ደወላ ናይ ተጋሩ ሚድያታት ናይ ኣምሓራ ሚድያታት ገይሮም ናብ ኢትዮጵያ ዝኣቱ ዘሎ ናብ ኤርትራ መንእሰይ ኤርትራ ዝሰምዖ ዘሎ ንምንታይ ጉድኣት ይገብር ከም ዘሎ እንድሕር ንፈልጥ ኣለና we need to do something either we have to stop that or counter ንዑ ካውንተር ክገብር ዝኽእል ካብዚ ናይ ሃገራውያን ደንበ ክግበር ክኽእል ኣሎ እቲ ደንበ ናይ ሃገራውነት ባዕሉ ነዚ ኣነ ዝገብሮ ድዩ ጣባ ዝገብሮ ድዩ ሆርን ሪቪው ዝገብርዎ ድዩ ሶሎ ሚድያ ዝገብሮ ድዩ ሶሪ ኣሽማት ከርስእ ካልኦት ድሞና ዝገብሮ ካብ ኤርትራ ርአዩ ኩሉ እዚ ኣብ ደንበ ሃገራውነት ዝግበር ወሲዱ ደስ ዝበሎ ክፋል ቆሪፁ ዘየድልዮ ገዲፉ ዋላ ሴንሰር ገይሩ ናብ ኤርትራ ክኣትወሉ ዝኽእል መንገዲ እንተዝፍጠር ተዝሓሸት እያ ኣነ ቅድሚ ሕጂ እውን ከማይ ኢለ ተዛሪበ ግለሰባት ዝገብሮ ግለሰባት ምስ ተዳኸሙ ከዓ ጠፍእ ወይ ኣጀንዳ ምስ ቀየሩ ከዓ ይበላሾ ስለዚ ኣብ ግለሰባት ሃገር ክትምርኮስ ኣይትኽእልን እያ ኣብ ማሕበረኮም እያ ክትምርኮስ ዘለዋ ናይ ዘላቒ መፍትሒ እንተደሊና ስለዚ ንኩሉ ዋላ ንምቁፅፃሩ ንኻደዩ ዝበለፀ ተደሊኻ ብማሕበረኮም ደረጃ ክግበር ዝኽእለሉ መንገዲ እንተሎ ንሕና እቲ ትሕዝቶናትና ኣብ ካልእ ንሕና ንክገብሮ ንኽእል ሓገዛት ክንገብር ንኽእል ግን ኩሉ ነገር ናብ ግለሰባት ናብ ቻነላት ተፀጊዕካ ስንፍና ስለ ዘሎ እንታይ ኢልኩም ስንፍና ኣሎ ድኻምነታት ኣሎ የለን ይብሉ ኣለኹም ግን if you think this is important maybe you have to coordinate something
ዝኾነ ተገይርካ ነቲ ህዝቢ ጥቕመዩ እንድሕር ዝብል ሓሳብ ኣሎ ገለ ነገር ክግበረሉ ዝኽእል ምፍታን ኣገዳሲ እዩ ኢንፋክት ብዙሕ ፕሮግራማት ክግበር ይደሊ ኣነ that's why ድማ ንኣፍሪካ ትራቨል ክገብር ይሓስብ ኣለኹ because I need partners ወላ ምሳኻ ክሰርሑ ዝኽእሉ ሰራሕተኛታት ራድዮ ኮነሲ ከም ፓርትነርስ ብዝተፈላለየ መንገዲ ግን ንጡፋት ነገራት ክሰርሑ ዝኽእሉ ሰባት ክንደሊ ክንክላል ናብ ኤውሮጳን ኣሜሪካን ኮንካ ከቢድ እንድዩ ዲማንዲንግ ሂወት ዘለና ቀሊል ክኸውን ኣይክእልኒ ግን ኣብ ኣፍሪካ ምናልባት ካብዞም ኩሎም መንእሰያትና ገለ እንተረኸብና ክንከይድ ክንፍትን ኢና so I'll try to do something ዝኾነ እንተተረኺቡ ድማ ገለ ክንገብር ኢና ምክንያቱ ብዙሕ መደባት ክግበር ዝኽእልና ካለ ከሎ ሕፅረታት ብምህላው ዝግደፍ ነገራት ኣሎ ነታ ሃገርና ድማ ከምቲ ዘለ ክንሕግዛ ኣይከኣልኩምን ዝብሉና ኣለዉ ንሕና እውን ነቲ ጉለሲ ብከፊሉ ንሪኦ ኢና ኩሉ ባዕልና ክንገብሮ ኢና ኢልና ፈኸረታት ክንገብራ ይንኽእልን ኢና ኣነ ብፍላይ ንዘይቅፅሎ ክጅምሮ ኣይደልን እየ ዓቕመ ይፈልጦ እየ ኩነታተይ ይፈልጦ እየ ኣነ ክቋፀሮ ዝኽእል ኣነ በዛ ጉልበተይ ክገብሮ ዝኽእል እየ ክፍትን ዝኽእል እምበር ምስ ግዜ ፆር ክኾነኒ ዝኽእል ምዃኑ ዝፈልጦ እንድሕር ኮይኑ ሃንደራ ኢለ ኣይከይድኒ እየ ግን እቲ ጥቕሙ ግን ኣይረኣየንን ማለት ኣይኮነን እቲ ጥቕሙሲ ኣይረኣየንን ማለት ኣይኮነን እዚ ናተይ ትሕዝቶ ኣዝዩ ፍሉይ ስለ ዝኾነ ኤርትራ ከኣትሎ ዝብል ከምኡ ዓይነት ኣጀንዳ እውን የብለይና ሓቃይሽ ማለት ፅቡቅ ክህልዎ ክእል እዩ ጉለታት እውን ክህልዎ ክእል እዩ ግን ገለገለ ዝጠቅምካ መሃለዎ ዝብል እምነት ስለ ዘለኒ ገለገለ ሰባት ኣለዉ ናይ ግድን እዚ ሳተላይት ኣብ ኤርትራ ከኣትሎ እቶም ከምኡ ዝብሉ ነዚ ናተይ ዘይኮነስ ናቶም ከምኡ ዝብሉ ኣብዘ ናይ ተቃወምቲ ሰሚዐ ስለምንታይ እስከ ከምኡ ይብሉ ሓቂ ንምዝራብ እቲ ሓበሬታ ንኤርትራውያን ስለ ዘድልዮም ጥራይ ኣይኮነ ህዝቢ ኤርትራ ክፈልጦም መፅባሕ ንጓ ፖለቲካ ስልጣን ክደልዩ ከለዉ ክሕግዞም ስለ ዝደልዮም ናይ ስልጣን ድልየት ዘለዎም ኣብ እዝኒ ኩሉ ኤርትራዊ ክበፅሑ ይደልዮም ኣነ ናይ ስልጣን ባህጊ የብለይን ኣምላኽ መስገን ኤርትራ ብዘይ ስልጣን ከተገልግላ ከም ትኽእል ተረዲእኒ እያ ህዝቢ ኤርትራ ክትሕግዞ ተደሊኻ ፖለቲካዊ ስልጣን የድልየካኒ ፖለቲካዊ ስልጣን ኢንፋክት ብዙሕ ግዜ እቲ ዝበለፀ ስራሕ ካብ ፖለቲካ ወፃኢ ካብ መንግስታዊ ቤት ፅሕፈት ወፃኢ ክትገብሮ ትኽእል ኢኻ ዝብል እምነት ኣለና ናይ ቤት ፅሕፈት ሒዝካ ኩርሲ ስለ ዝሓዝካ ኩሉ ነገር ክትገብር ትኽእል ማለት ኣይኮን ካብኡ ወፃኢ እውን ሓገዝ ክትገብር ትኽእል ኢኻ ንህዝቢ ኤርትራ ወላ እውን ነቲ መንግስቲ እውን ሸይብ ክትገብሮ ትኽእል ኢኻ ምክንያቱ እታ ኩርሲ ምስ ሓዝካ ኩርሲ ናታ ፀገም እውን ኣለዋ ዝብል እምነት በፂሐ ኣለኹ ኣነ ኩርሲ እዚ sometimes the power ንባዕሉ ኮራፕት ይገብረካ እዩ ኩርሲ ንባዕሉ ናቱ ፈተናታት ኣለዉ ስለዚ ንኻልኦት ነዞም ናተይ ቻነል ትኽተሉ ፖለቲካ ኣይትኺዱ መርሕነት ኣይትድለዩ ስልጣን ኣይትድለዩ ኢለ ክምረኩም ኣይደልን እየ በዓልኩም ትፈልጥዎ እሱ ግን እቲ ክትገብርዎ ትደልያ ብዓድና ናይ ቁጠባ ይኹን ናይ ፖለቲካ ይኹን ናይ ካልእ ብዘይ ስልጣን እውን ክትበፅሖ ትኽእል ኢኻ ብዘይ ስልጣን ብኩሉ መንገዲ ኦርጋናይዝ ዝኾነ ካምፔይን ብዙሕ ነገር ክገብረልካ ይኽእል እዩ ስለዚ ብሓፈሻ ስልጣን ተትሕዝ ጥራይ ክቕይር ይኽእል እየ ዝብል ዝነበረት ሓሳስባናትኩም ግደፍዎ ብዘይ ስልጣን ብዙሕ ነገር ክግበር ከም ዝኽእል ተበግሶን ንጡፍ ዝኾነ ስራሕን ብዙሕ ነገር ከግብረልካ ይኽእል እዩ ሜቢ ፕሬዚደንት ክትከውን ኮፍ ክትብል ኣብታ ኩርሲ ግዜ ክወዘልካ ይኽእል ክኸውን ወይ ናይ ከምኡ ሕልሚ እንተለካ ግን ንህዝቢ ኤርትራ ንኽተገልግል ንህዝቢ ኤርትራ ንኽትጠቅም ንህዝቢ ኤርትራ ሂወቱ ንኽትቅይር ግን ናይ ግድን ኣይኮነን ኩርሲ ዘድልየካ እያ ነብሲ ወከፍ ሰብ ኣብ ሓንጎሉ ክእትዋ ይደሊ ብዛዕባ ስልጣን ዲና ንዛረብ ዘለና ችሁብን ድምጻችሁን ሰጣችሁና መራብ አይኖርም የኑሮ ውድነት ይጠፋል እድገትና ብልጽግና እናመጣለን የግድ ነው ወደ ስራ እንግባ ነዳጅ ጨምረናል ለሳምንት አለቃቅሰው ዝም ይላሉ አዲስ ታርጋ ብለን ገንዘብ እንጨምራለን በቃ ተግባራዊ ይደረግ ከመግባትሽ በፊት ሂሳብ ጨምራል እንደ ትላንቱ አይደለም ለምንድን ነው ሂሳብ የምንጨምረው ነዳጅ በእጥፍ ጨምሯል ከፈለግሽ ፕሬዚዳንቱን ጠይቂ እናቴ የበላሁት አልበቃ ከም ትሪእዎ ዘለኹም እቲ ድራማ ናይቲ ምርጫ ክሳዕ ክንደይ ንህዝቢ ሕማቕ ይገብር ከም ዘሎ እዮም ዝነግሩ ዘለዉ ግን ቅድሚ ናብዚኣ ናይ ድራማ ናይ ብልፅግና ናይ ኣብን ምእታውና ናይ ሱዳን ንእሽተይ ክንትንክፍካ ምክንያቱ እቲ ኣገዳሲ ክፋል ክርሳዕ ዘይብሉ እዩ Part of the conflict in Sudan, the UN has repeatedly warned of escalating atrocities. In 2024, it warned that an assault on Al-Fashir could lead to mass atrocities. And after that city fell to the RSF paramilitary in late 2025, a UN fact-finding mission concluded the violence bore the hallmarks of genocide. Come three was Allahum again. دعم سريع هذا كمو أبي أحمد ني جنوسايد السرعات رايز دقفت بحال دعم سريع بتدقاقامي قبنات أبلع الحزب السودان زفت أميو مسلمان دوي لله أبي أحمد إمارات أو كنا نتقرأ يقول كل مس إسرائيل وندوي لهم زلوية سلذي قد محجي كينات قد مجمع روح ما تقاطم كم زغل حبر سبع على ما تنقيقهم ما تنقاطنا توم سلذي سمع دعم سريع نتي الفاشر تبهالك تمام سرخبه شد الشاشعين العليون زخون سبات
بتي جبانات ناي كوينات بكل مصنعات استرجاجة جبان فتسيمو كمن زجبرن እንታይ ገይሮሞ ወላ ሓንቲ ሕጂ ድማ ናብ ልዕቤት በሃል ከተማ ይመጻሎ ብዙሕ መጠንቀቕታ ይግበራሎ ዝኾነ ስጉምቲ ተወሰደናሎ ኩናት ተጀሚሩ ገጅፍ ወታደራዊ ዓቕሚ ቀሪብሎ ነቲ ህዝቢ እንታይ ክገብሮ ከም ዝኽእል ድማ ምግማት የለ Amnesty International has accused RSF of committing crimes against humanity in Al-Fashir. Now the UN is warning that a major assault on Al Ubayd could trap hundreds of thousands of civilians. Al Ubayd is important because it's one of Sudan's largest cities and the capital of North Kordofan. This is where it's located. It's near Khartoum, about 400 kilometers southwest of ሕጂ ናይዚያ አልዑቤድ ትበሃል ከተማ ዓብይ ኣሰካፊ ኮይኑ ዘሎ ራይዋ አልዑቤድ መንግስቲ ምስ መንግስቲ ናይ ሱዳን ሰራዊት ሱዳን ይሕዝዋ ዘሎ ብኩሉ ከባቢ ቦታ ድማ ዳዕመ ሰሪዕ ኣብ ዝቋፀሮ ቦታ እያ ዘላ ስለዚ ዳዕመ ሰሪዕ መጥቃዕቲ ገይሩ እንድሕር ኣትዩ እዛ ከተማ እዚኣ ድማ ኣማይታ ሸሓት ህዝቢ ሱዳን ዝቕመጠላ ከተማ እያ It's going to be very, very bad. Very bad. ስለዚ እዛ ጉዳይ እዚኣ እንታይ ክትከውን እያ ናበይ ክትከይድ እያ I don't know ግን ሓደ ካብቲ ማሕበረሰብ ዓለም ኡይ ዝብለላ ዘሎ ጉዳይ እዚኣ እያ እዛ ጉዳይ እዚኣ ናበይ ክትከይድ እያ እንታይ ከጋጥማ እዩ ንግዜ ንገጥፋ but this is going to be very serious. The capital which the Sudanese army retook last year. It's also near Omdurman, where Sudan's army has its central command. It also sits at a strategic crossroad linking Darfur, Kordofan, and Khartoum, making it a vital transport hub and supply line for the military. Nearly 500,000 people live in Al Ubayd, along with nearly 100,000 people displaced by fighting. ስለዚ ከም ትሪእዎ ዘለኹም እዚ ቦታ እዚ እዛ ከተማ እዚኣ ኣዝያ ስትራቴጂካዊት ከተማ እያ ኤልፋሽር ትበሃል ትሪእዎ ኣለኹም ኣዝያ ምዕራብያ ነይራ ካባ ስለዚ ናይ ሎጂስቲካዊ ሃብን ዓብ ከተማን ብዙሕ ህዝቢ ዝቕመጦን ናይ ብዙሓት ስቴትስ ዝራኸባላ ቦታ መንገድ መስመር ናይ ንግዲ ስለ ዝኾነት ንሰራዊት ሱዳን መንግስቲ ሱዳን ኣዝያ ኣገዳሲት ክትከውን ከላ ንዳዕመ ሰሪዕ ድማ ኣዝያ ኣገዳሲት እያ ስለዚ እዚ ብዚ ክፍጠር ዝኽእል ኩናት it's going to be very bad it's going to be very ugly 400 ኪሎ ሜትር ጥራያ ካብቲ ሱዳን እንድሩማን ርሒቓ ዘላ እዮም ዝብሉ ዘለዉ 400 ኪሎ ሜትር ኣብ ሱዳን ብዙሕ ኣይኮነን ስለዚ ዳዕመ ሰሪዕ ነዚ ቦታ ዝተተቆፃፂርዎ እውን it's going to be very hard ስለዚ again እዚ ኩናት ናይ ሱዳን ነብሱ ዝኻለ ናብ ሕማቕ ክኸይድ ዝኽእል ሽግር ክፈጥር ዝኽእል ዘሕዝን ኩነታት ኢና ንርኢ ዘለና ሱዳን ተስፋ ኣለዋ ነቲ ኩነታት ክትፀራርግ ንብል ኣለና ግን ኣሜሪካን ማሕበረሰብ ዓለምን ግን ኣግዲዕዋ እዩ ንሱዳን ኣግዲዕዋ እዩ ሕጂ እውን ሓፍ ክትብልማ ምስ ደለየት ሕልኮ እናገበረ ካልእ ነገራት እናፈጠረ ካልእ ሽግራት እናፈጠረ ነቲ ሃገር ናብ ፅቡቕ ከይትኸይድ ዝገብራ ዘሎ ስለዚ እዚ ጉዳይ እዚ ናበይ ክኸይድ እዩ ተስፋ ንገብር እቲ ሰብ ዝፈርሆ ዘሎ እቲ ዳዕመ ሰሪዕ መፅኡ ካልእ ፀገም ኣይፈጥር ንኸውን ግን again these are also issues that ህዝቢ ክሳዕ ክንደይ ከቢድ ከጋጥሞ ከም ዝኽእል እዮም ዝነገሩ ዘለዉ እንተወሓደ ናይ ሚድያ ኣቴንሽን ረኺባ ብምህላዋ ግን ሕጉስ እያ ኣነ እዚኣ እውን ምግላፅ የድልያ ማለት እዩ ገሊፅካ ትሓልፋ ዘለካ ንመለስ ኣብቲ ናይ ድራማታት ናይ ብልፅግና የሚናገሩት ምን እንብላ ከኑሮ ውድነት ነው የሁሉ ነገር የመጣብን ምን እንቅመስ ይሄ ሁሉ ይመጣብን ከኑሮ ውድነት ነው ኑሮ ደግሞ እዚህ ጋር የሚስተካከለው ነገር ሰው ጎዳና ላይ ለምን ወደቀ ብሎ ጎዳና ላይ ያሉ ሰዎች በምን አይነት ሁኔታ ነው ጎዳና ላይ ሊወጡ የቻሉት በቤተሰብ እኔ አሁን ዛሬ ጎዳና ላይ እየወጣሁ ኩነታት ናይቲ ህዝቢ እዩ በቃ መሪርና እቲ መንግስቲ ዝብሎ ዘሎን ንሕና ንነብሮ ዘለና ኣብ ጎደና ዝሓድር ዘሎ ሽግር ዝረኽቦ ዘሎ ሰብ ካበይ ዝመፀ እዩ እንታይ ወሪድዎ ኢልኩም ቁሩብ ፀገምና ደይ ትፈልጡ ይብሉ ኣለዉ እኔ በተመለከተ በቃ እኔ የምለው ማዝነው እኔ መቼም ቀደም ሲል በነበረች ኢንትሬስና ምናምን ነገር እታገላለሁ አሁን ኑሮውን ማዝነው ደግሞ ከኔ በታች ያለሁት እጅግ እየተጎዳ ነው በቃ ባጭሩ በጣም እየተጎዳ ነው ነጹ ማዛሪ ነው ዳባቱ ማለት ይቻላል በቃ ፊኒሽት ክትትልና ቁጥጥር ዜሮ ነው እናደርጋለን ነው ምንም የለም እንደኔ ከመንግስት አካልም አንዱ ነኝ ነገር ግን የኢትዮጵያ ህዝብ ወይ በተለይ አዲስ አበባ ሆነ የትኛው ነው እንዴት ቤት ይውጣው እንዴት እንደምኖረው ህዝባችን መቸም እቲ ህዝቢ ብጣዕሚ እዩ ዘማርር በቲ ኣብ ኢትዮጵያ ዝካየድ ዘሎ ኩነታት ብፍላይ ብልፅግናን ኣብን ሓንቲ ኣዝያ በለጭለጭ ትብል ሃገር ኢትዮጵያ እዩ ፕሬዘንት ክገብር ዝፍትን ዘሎ እቲ ኩነታት ናይቲ ህዝቢ ግን ኣዝዩ ከቢድ ከም ዘሎ እዮም እዞም ሚድያታት ናይ ኢትዮጵያ ዝገልፁ ዘሎ ለዚህ ደግሞ አንደኛው ቀደም ሲል የነበረ በየክብራበት ነው እዛ ጾቆብ ተካዘ በቃ ምትለው በተቻለ መጠን መንግስት እነዚህ ነገሮች አጣርቶ ሰዎች አሉ ሲሞዝ ቢያላ በቃ ይባላል በአጋጣሚ ካገኘው ይቀርምጭ ከፍተኛ ችግርና መከራ አገራችን ላይ ሊወጥ ስለሚችል በተቻለ መጠን መንግስት እነዚህ ነገሮች አጣርቶ
ያለን አማራጭ ምን እንክፈል እያለ ነው ህዝቡ። የህዝቡ ምሬት በየቀኑ ነው ቪዲዮ በማህበራዊ ሚዲያ ላይ የሚበተነው። ሰው ምናልባት ልተንፍስ እያለ ነው፣ ተንፍሽ እንኳን ይምጣልኝ በሚል አሁን በድፍረት እየወጣ በቪዲዮ እየቀረጸ ብሶቱን እቲ ኩነታት ናይ ኢትዮጵያውያን ቀሊል ዘይኮነ ሽግር ወሪድዎም ከም ዘሎ እዮም ዝዛተዩ ኣብዚ አብይ አህመድ ፕሬዚደንት ዝገብራ ዘሎ ሀገር ነውና ተዘርዝሮ የሚያልቅ አይደለም። እንግዲህ ይሄ ሁሉ ችግር ይሄ ሁሉ ነገር እያለ ነው አብይ አህመድ ለምን አትደብቁትም? ለኛ ከቱሪስት ዶላሩን ለመመንተፍ የሚያስችለን እናንተ መልካም ነገር ስትናገሩ ነው ብሏል። እስቲ እንስማው። የኢትዮጵያ ታክሲ ሾፌር ከኤርፖርት ሰው ሲቀበሉ መርዶ ይናገራሉ። ምንም ሳይከፋቸው ሲምፓቲ ለመፍጠርና የሆነች ትርፍ ለማግኘት ብዙ ነገር ስራ የለም እኮ ተቸገርን እኮ እንደዚህ ሆና ያሉ ሰውየው ያስፈራሩት እያስደነገጡት ሆቴል ሲደርስ ከሩሙ እንዳይወጣ ነው የሚያደርጉት። አብይ አህመድ ብዛዕባ ቱሪዝም ኣዝዩ ኣገዳሲነት ቁጠባ ናይ ኢትዮጵያ ስለዚ ቶም ታክሲ ሰብ ታክሲስታ ካብ ታክሲ ጀሚሩ ይትፀገም ዘሎ ኢሉ ካብቲ ኤርፖርት ክቕበሉካ ከለዉ ነቲ ጋሻ ክቕበልዎ ከለዉ ሽግር ጥራዮም ዘዕልልዎ ጥሜት ድኽነት ሽግር ከም ዘለዎ እሞ ገለ እንተመፅወተሎም ወይ እንተደንገፀሎም ይገብሩ ከይተረድኦም ግን ነቲ ጋሻ ካብ ሆቴሉ ከም ዘይወፅእ ጭንቀት ከም ዝህልዎን እዮም ዝገብርዎ ነቲ ሃገር ድማ ይጎድዋ ብምጣሉ ሰናይ ኢና ዘለና ናበሉ ነቲ ሃገር ኣድቨርታይዝ ክገብሩላ እንድሕር ክኢሎም ሓጋዚ ይብል ኣሎ የስ ሰብ ታክሲ ነቲ ቱሪስት ሙድ ናቱ ክቕይርዎ ዝኽእሉ እዮም ሕማቅ ከም ስምዖን ፅቡቅ ከም ስምዖን ግን ክሕስብልካ ድማ ይፀበዩ ሪሊ ዲሰንት ላይፍ ክህልዎም ክኽእል ኣለዎ ንሃገሮም ከመግሱ እንተኮይኖም ድሕሪ ኣብ ሕሰብን መከራን ኣልዮም ኮይኖም ክጠቕሙካ ይክእሉን እዮም ዝብልዎ ዘለው ብሓፈሻ ናይ ኢትዮጵያ ድራማታት ፈፂሙ ዘይውዳእ እዮም ዝብሉ ዘለዎ ግን ንሕና ብዛዕባ ኢትዮጵያ ብዙሕ ክንዛረብ ኣይንኽእልና ናብ ትግራይ ንስገር In Tigray has taken a sharp, volatile turn. On Friday, July 3rd, reports began flooding in from Mekelle of forced recruitment or Barisa. In neighborhoods like Ilala and Kebeles 05 and 06, residents reported checkpoints and the detention of young people. This isn't just hearsay. We saw the eruption of protests in Mekelle. ከምዚ ካትሪእዎ ዘለኹም ኣብ ትግራይ ግፋ ኣሎ ፅዕፅዕ ዝኾነ ፀገም ኣሎ ናበሉ ኩሉ ግዜ ናብ ኤርትራ ዝመሃረቶም ንተጋሩ ናበልካ ብሽሞም ውዒልካ ምሕዳር ከም ሓደ ፋሽን እዩ ኮይኑ ዘሎ ኣብ ኢትዮጵያ ኣብ ትግራይ ብፍላይ እዚ ጉዳይ እዚ ግን ዝፈልጥዎ እዮም ዝፈልጥዎ እቶም ዝፈልጥዎ ድማ መልሲ ይብሉ ኣለዉ ሎሚ ኣይ ውግአ የለን ውግአ የለናን እንትብልና እንተለዉ ተዓብዙና ኣለዉ ተንበርክኹ ምንበርካ ክትፅቡቕ እዩ ዝበልኹም ሓረዱ ተጠወሱ ካንሰር ላይ ኩመኑ የከም ጅብልና ኢልኩም እመኑ ትግራይ ንምሕላው ሓፈሻኻት መንእሰይ ትግራይ ንምሕላው ኣገዳዲ ይኹን ፀዋዒ ኣየድልየን እዩ ኣሎ ኣብ በረኻ ናይ ሕወሓት ተጋዳላይ ማለት እዩ ናይ ኤርትራ ነፃነት ዘይቕበል እንተኮይኑ ይእሰር ይባረር ኣድላይ እንተኮይኑ እውን ይቕተል ማለት እዩ እቲ ኣዋጅ ንሱ ናይ ሻዕብያ እዩ ኣብ ኤርትራ ንመንግስቲ ምንጋር ኣይፍቀድን ኣይኮነን ንሓላፍስ ሱር ዝኾነ ሓሳብ ክተቐርቡን ኣይፍቀድን ፅምዶ ናይ ዕብዳን ምንቅስቃስ እዩ ማለት ናይ ተስፋ ዝቆረፁ ናይ ብፖለቲካ ዝተሰዓሩ ንኢትዮጵያ ከፍርሱ ናይ ዝደልዩ ናይ ጥፋት ሓይልታት ምትእኽኻብ እዩ ድሕሪ ፅምዶ እውንስ እዩ ሻዕብያ ስርሑ እዩ ይሰርሕ ዘሎ ደሴም ትዛድ ሻዕብያ ወፂኡ እዮም ዝብልዎ ሻዕብያ ወፂኡ እዮም ብጣዕሚ ዝገርመካ ኣነ ገዛ የብደው እዩ ዛላምበሳ ወሪድካ እዩ ናቲ ታሒዝዋ ዝነበረ ቦታ ሒዝዋ ናይ ቪዛ ክልከላ እንታይ መስለካ ማለት ንሕድሕድ ድርጊቶም ሕጋዊ ሳዕቤን ክህሉ ኣለዎ እዞም ሰባት ኣብ ትግራይ ጦርነት ክጅመሩ ተለዉ ደቀም ኣብ ትግራይ የሉ ናይ ኣሜሪካውያን ናይ ናሽናል ኢንትረስት ዝፃባእና ኣብ ሓደጋ ዘእቱ ተኮይኑ ብፍላይ ኣብ ቀርኒ ኣፍሪካ ዘሎ ከምቲ ኣሜሪካ ብልዕሊ ህቲ ትወስዶ ከምቲ ኣሜሪካ ብልዕሊ ሙስሊም ብራዘርሁድ ትወስዶ ኣብ ልዕሊ ኣልሸባብ ትወስዶ ስጉምቲ ኣብ ልዕሊ ናይ ዝጉጅለ ዕጡቃት እውን ክትወስዱ ትኽእሎ ስጉምቲ ዘይክተርፍ ይኽእል እዩ ነቲ ግዜያዊ ምምሕዳር ኣፍሪስካ ከም ትሪእዎም ዘለኹም ቶም ማልያ ናይ ብልፅግና ዝለበሱ ነቶም ተጋሩ ካብቲ ትግራይ ካብቲ ብልፅግና ንላዕሊ ሶም እዮም ከፊኦሞም ዘለው አንዳትስ ዋይ ድማ እቲ ቃልሲ ናይ ተጋሩ ሕጂ ድማ በዚ መንገዲ ከመፅኦሞም ኣለዉ ኢትስ ቬሪ ቬሪ ፋሲኔቲንግ በዚ ካረዩ ሕጂ ፈጠረ ያለውን ነገር በጣም ያሳዝናል። ሰላም አዱና ይባላለሁ። የ26 ዓመት ወጣት ነኝ። የተወለድኩት መቀሌ። አንድ ትልቅ ነገር አለ። የተሰማኝ ስሜት ምን እንደሆነ ልንገራችሁ። ከም ትሪእዎ ዘለኹም እዚ ሰብ እዚ ኣብ ኣዲስ ኣበባ እናነበርካ ምቾት ክትነብር ከለኻ ናይ ኣብያ ኣጀንዳ ክትገብር ዘይትኽእል ተኮይንካ you will have a trouble ኣብ ብዙሕ ግዜ ድማ ቅራፍ በናና ርጊፆም እዮም ሕጂ ድማ ንትግራይ በቃ ኩናት ይጅምር ኣሎ ትግራይ ከምዚ
ግፋይ ይገብሩለው ቀለመለ ብዝብል ፕሮፓጋንዳ ካልእታ ናይ አሸንዳ አምባሳደር ዲዮም ገለ ዝበልዋ ተመሳሳሊ ኩሎም ተም ዝብልጽግና ርክብ ዘለዎም ተጋሩ በቃ ኦርጋናይዝ ዝኾነ ፖለቲካዊ ርክብ ከም ዘለዎም በዚህ ካትፈልጥ they are not just individual media personality ከም ዘይኮኑ በዚህ ካትፈልጥ My here. I hope you all are well. What we've been hearing the past couple of months and days, especially, has been horrifying. The videos that have been released to the public of mothers crying because their children being forcefully taken to an upcoming war. That is terrible. It's very surprising. This is Yahab Ogana. سمعتاوي فيديو غيركا I don't know that trend ስለዝኾነ ጥራይም ዝገብርዎ ዘሎ ክንብል ኣይንኽእልና this is a kind of forced do something ማለት ናይ ርድዋን ሁሴን ናይ ስለያ ናይ ቴክኖሎጂ ስለያ ገለ ዝብልዎ ነቲ ኩሉ ጸላዋ ኢትዮጵያ ዘሎ ኣብ ኢዶም እዩ ዘሎ in fact ኣነ ከም ዝበፅሓኒ ለንቀነ ንበዓል ቻነላት ናትና ክጉርግርዎ ከም ዝውዕሉ ተዮም ዞም ስባዝያቶም ገለ ከም ዝብሉ ገለ ፅንፅንታ በፂሕኒ ኣሎ ግን no problem ሳብ ሕጂ ዘይፈሊጥኩም ምኻ ብሕጂ ክትፈልጥዎ ከም ትኽእሉ ኢልና ንሓልፎም ብዝኾነ ከም ትሪእዎም ዘለኹም እቲ ናይ ኣንጻር ትግራይ ዝግበር ዘሎ ፕሮፓጋንዳ ትግራይ ኩናት ትገብር ኣላ መራሕቲ ናይ ትግራይ ነቲ ሃገር ኣብ ሓዊ ይእትውዎ ኣለዉ ግፋ ይገብሩ ኣለዉ ግፋ እኳ ብኩሉ ግዜ ዝገብር ጀዋር ከመይ ዝፅሕፍ ነይሩ 2 ዓመት ኣብ ክልል ኦሮምያ ኣብ ኣዲስ ኣበባ ኣብ ዝኾነ ቦታ ግፋ ይካየድ ኣሎ ብዛዕባኡ ክበኽዩ እዞም ሰባት እዚኣቶም ክዛረቡ ኣይስምዑን እዮም ኢሎም ስለምንታይ ኣብዛ ሕጂ ምስ ኮነት ኩላቶም ወፂኦም ከውዩ ክኢሎም ዘገርመና ነገር ብዙሕ እዩ ዘሎ እዮም ዝብልዎም ዘሎ but this is very interesting ሓደ ከማን ከም ኢልዎም ነይሩ ኣጀንዳኹም ብልዑዳ ይልኩም ኮይኑ እምበር ኢልዎም አዲስ አበባ ተቀምጣችሁ የትግራይ ተወላጆች ሆናችሁ አንዳንዱ አብዛኛዎቻችሁ በፎቶም በቪዲዮም የማትታወቁ አንዳንዶች ደግሞ በቪዲዮ መጣችሁ ልክ ያላላችሁ የትግራይ ተወላጆች በአዲስ አበባ ከአየር መንገድ ከፖሊስ ከሚሊተሪ ከመንግስት መስሪያ ቤት እየተፈናቀሉ በማንነታቸው ሲባረሩ ለምን ሚዲያ ላይ ወጣችኋል ናይ ተጋሩ ኣብ አዲስ አበባ ዝወርድ ዘሎ ጸገማት ሪኹም ግን ከምዚ ዓይነት ቪድዮ ክትገብሩ ኣይትራዩን ኢኹም ስለዚ ባያስ ከም ዘለኩም እዮም ዝብሉ ዘሎ of course አዲስ አበባ ኮፍ ኢሎም ናይ ብልጽግና አንጌራ እናበልዑ ከለዉ አንጻር ብልጽግና ክዛረቡ ይጽበዮም ኒኻ ምክንያቱ ወይ ኣፎም ክሕዝዮም ወይ ግን ግድን ነቲ ብልጽግና ዝትግፍ ነገር ክገብሩ እዮም ምክንያቱ ኢትዮጵያ ከመይ ዓይነት ሃገር ምዃኑ ፍሉጥ እዩ በዚ ኮይኑ በቲ እቲ ጉዳይ ግን መማልያኻ ቀለዕካ ምኻት ስለዝኾነ እቲ ጉዳይ ከቢድ እዩ ዘሎ فريح ድማ بت بروباغندا فريحو بت ዝባሃል ዘሎ ዝኾነ ዘይኮነን ዘረባ ሰበይቱን ዓዱን ሪሙን ረሓሒው ዝኸይድ መንእሰይ የብልናን ትግራዋይ ይገጥም እምበር ዝሃድም ኣይኮነን ፍንቄል እዩ ህልውና ዘረጋግፅ እዩ ታሪክና ምስ እዩ ዓንቶ ጠቂስዎ እዩ ጆን መንጋግ ምግዳልስ ትፈሩ እዩ ኣነ 17 ዓመት ብምግዳሉ ሰብ ኮይነ ተማሂለ ኣብዚ ክበፅሕ ኮንትሪቢዩት ገይሩ እዩ ክብሪ ክዎ እየ ከማይ ተሓሽከር እውን ይባላል ትፈሉ ታንቱ ጀነራል ዝብላ ዝነበረ ተሓሽከር anyway ካብዚ ሓሊፍና ናብ ናይ ዓድና ክንሰግር መጀመርያ በዚያ ቪድዮ እዚያ ክጅምር ይደሊ መስለካ ስከስኻ ከም ኣቦ ናይዞም መርዓውቲ መጠ رحم مقدم في هذا بلاتني أنا تطلع مرات ما هذا إلا عليها ما ولا سمسي كنت بتبغى من فستان بلامه مش كارين بعد تبغى تصفى يمكن صح بليس من صار مسيسة ما قال عمله صبحو እዛ ቪድዮ እዚኣ ኣዝዮም ብዙሓት ሰባት ሰይዶም ላይ ኣለዉ ኣበይ ያላትኩም ኣብዚ ሂሩ ቲቪ ዝብል ከትኩም ስምዕዋ ፅሬት ሓዙለይ እምበራነ ዶም ገይረ እያ ኩላ እውን ኣይረኣኳን ኣለኹ ቨሪ ኢሞሽናል ገለ ክፋል ናቱ ብቐዳማይ ከተልል ከላ በዓልቲ ቤተይ ነጊራትን ነይራ እቲ ቆልዓ ንፉዕ ወዲ ማለት እዩ ኣዝዩ ንፉዕ ተቐዳዳሚ ናይ ብሽክሌታ ኔሩስ ሓደጋ ኣጋጢምዎ ከም ዝሰንከለን እዛ ሽኮሪና ጓልና ድማ ነዚ ጸገማቱ ሪያ ከምታ ዝበለት ንበዓልቲ ቤተይ ከሰጋግረልኩም
ማርያም ዝለኣኸቱልያ ወይ እውን ኣምላኽ ኢሊ እኽዋን ኣብኡ ያ ኢላ ዕልላትኒ ስለዚ ዝኹሉ ፀገማቱ ተቐቢሎም ቃል ኪዳን ኣሲሮም ህይወቶም ዝቕፅሉ ዘለው እዮም ኣዝዩ መሳጢ ኣብ ዘበነ ክሕደት ጥልመት ፍትሕ ቀምሻ ኣደይ ሓንኩልኒ እናበልካ ምፍልላይ ከምዚ ዓይነት መስቀልካ ተሰኪምካ ናይ ምኻድ ኣብነት ናእሽትዮም ቆልዑ እዮም ኣፀቢቖም ቆልዑ እዮም ግን ኣምላኽካ ክምረካ እንተደልዩ ቆልዓ ይብል ዓብይ ኣይብል ዝኾነ ኣዝዩ መሳጢ ዛንታ ብዙሕ ግዜ ኣብዚ እዋን እዚ እንትርፎ ናይ ኔጌቲቭ ፖዚቲቭ ናይ ፍቅሪ ዘይተሰምዓሉ ዘበን ኣብ ዘለና ብፍላይ ኣብ ደገ ዘለና ናይ ብሓቂ ተምሳጥ ዝፈጥረልካ ዛንታ ምዃኑ ነጊሮም ንለው ዓብ ክፋል የምፃእኽልኩም ኬትኩም ክሰምዕዋ ስለ ዝደልየ እታ ስቶሪ ኣብ ሂሩት ቲቪ ኣላትኩም ዘይሰማዕኩማ ኬትኩም ስምዕዋ ፋሲኔቲንግ ስቶሪ ኢሎም ኣለው ዝኾነ እቲ ወዲ ኣባ ከይድኩም ክሰምዕዋ እታ ቀንዲ ስቶሪ ክነግረኩም እየ ቢካዝ ኢፍ ኣይ ቴል ዩ ክትከዱ ይኮንኩምን but there is one thing ከምዚ ዓይነት ፀገማት ከጋጥም ከሎ መብዛሕትኡ ግዜ ሰባት ዝገብርዎ ዘሎ ትማሊ ኣጋጣሚ ወክ እናገበርኩ ከለኹ ሓንቲ ቪድዮ መፅያትኒ and I'm going to share this with you ናብ ኩሉ ኤርትራዊ ዘሎ ብፍላይ እዚ ናይ ሕማማት ናይ ፀገማት ዘጋጥመኩም ዘሎ ኩላቶም በዛ ዓይኒ ክሓስቡ ይደሊ to Shanghai in 2025 for treatment for blood cancer myeloma. Amanda, thank you so much for joining me on Asia Pacific. Thank you, Marika, for asking me to come on. Well, the more we learned about this story, the more fascinated we became. A bit of a twist, isn't there? Can you just explain what exactly it is? What it is, one of the big another 2 negotiations before I was accepted for. እዚኣ እታ ናይ ቢቢሲ ጋዜጠኛ እታ ቀጠልያ ጌራ ዘላ እታ ብፀጋም ዘላ ድማ ኣውስትራልያዊት ዶክተር እያ ናይ ሕክምና ዶክተር እያ ናይ ካንሰር ናይ ደም ካንሰር ነይርዎ ፀገም ናይ ዕፅር ብዝበለ ክነግረኩም ናይ ደም ካንሰር ስለ ዝነበራ ኣብ ኣውስትራልያ እቲ ሜዲኬሽን እቲ የለን እቲ ሕክምናዊ ኣገልግሎት ወይ እውን እቲ ሰርቪስ እቲ የለን ምክንያቱ ኣዝዩ ክቡር እዩ ናብ ዩኬ ናብ ኣሜሪካ ክትከይድ እንድሕር ኮይና ድማ ልዕሊ $1,000,000 ናይ ኣውስትራልያ የድልያ ነይሩ ስለዚ ንሳን ሓዳራን ኣይክእልዎን እዮም ነይሮም ባንክራፕት ክኣቱ ክኽእሉ ኣለዎም ስለዚ እንታይ ገይራ ናይ ደም ካንሰር እዩ እንታይ እዮም ክገብሩላ ዘለዎም ካብቲ ደምናታ ቲሴልስ ዝበሃል ኣሎ ፃዓድ ዋህዮታት ደምና ወሲዶም ኣብ ፋብሪካ ሰሪሖም ወይ እውን ኣብ ናቶም ማኒፋክቸሪንግ ኣፋርዮም ነቲ ደምና ናብ ኣይትዮም ነቲ ዝመፅእ ዘሎ ናይ ካንሰር ሴልስ ክዋጋኣላ ዝኽእል ነገር ክፈጥሩላ ማለት እዩ ስለዚ ነቲ ዘሎ ፀገም ናይ እንታይ ሽሙ ክከላኸል ዝኽእል ካብ ኣካላታ ክሰርሑላ እዮም ኣዝዩ ሶፊስቲኬትድ ዝኾነ መስርሕ እዩ ብዛዕባ ይኮንኩም ክምረብኩም ደልየ ዘለኹ ናይ ሕክምና ኬትኩም ክኢላታት ሕተቱ ብዛዕባ ሕቶ ናይ ሚልዮናት ዶላር ዋግኡ ኣብ ቻይና ብ85% ብዝጎደለ ዋጋ እሞ ከዓ ኖርማል ኣብ ኣሜሪካ ከይደን ተገይረ ኢላቶ ኣብ ኣሜሪካ ከይደን ተገይራቶ እቲ ፕሮሲጀር ነቲ ደምናታ ምስ ሃበቶም ከም ብሓድሽ ካብቲ ደምናታ ነቲ ደምናታ ማኒፋክቸር ክገብርዎ ከባዝሕዎ እንድሕር ኮይኖም ክሳብ 3 ወርሒ ግዜ ክወስድ ይኽእል እዩ ሓደ ኣዝዩ ተዳኺሙ ዝኸደ ሰብ 3 ወርሒ ከይህልዎ ክእል እዩ ብገይሩ ክመውት ይኽእል እዩ ኣብ ቻይና 10 መዓልቲ ዘድልዮም ኢላትካ ሕሱር ጥራይ በለትን ዝለዓለ ቴክኖሎጂካዊ ዝላ ዘለዎ ዝሰለጠ ኣገልግሎት ዘለዎ ብፍጥነት ክገብርዎ ዝኽእሉ ብዝለዓለ ብቅዓት ዶክተር ያሳ ኣብኡ ድሕሪኡ ኮፍ ኢላ ነቲ ዘለዋ ኩሉ ሓበሬታታት ሒዘን ኣውስትራልያ ከይዳቶ ትከታተለላ ካብቲ ሕማም ቅድሚያ እውን ሓደ ሰብ ኣብ ኒውዚላንድ ገይሩ ነይሩ ክልቲኦም ሓውዮም ኣለዉ ናብ ቻይና ከይድኩም ናይ ካንሰር ሜዲኬሽን ግበሩ ገለገለ ክብል ኢላ ይኮንኩን ናይ ጥዕና ፀገም ዘለዎም ሰባት ኣብ ኤርትራ ንኤውሮጳ ክመፁ ንቱርኩ ክመፁ ይሓስቡ እዮም ቀሊል ኣይኮነን እዚ መጀመርያ ግን ኤርትራ ዝቐረበ ዝምድና ምስ ቻይና እዩ ዘለዎ ሓደ ካልኣይ ናይ ጥዕና ቱሪዝም ኣብ ቻይና እናዓበየ ዝኸይድ ዘሎ ብኣዝዩ ድሩት ገንዘብ እቲ ዝበለፀ ካብ ኣሜሪካ ክትረኽቦ ትኽእል ንላዕሊ እያ ትብልሳ ዶክተር ስለዝኾነ ኣብ ኣሜሪካን ኣውስትራልያን ኢንፋክት ኣብ ኣውስትራልያ ክትረኽቦ ዘይትኽእል ዓይነት ጥዕናዊ ኣገልግሎት ኣብ ቻይና ክትረክብ ትኽእል ኢኻ እዮም ዝብሉ እንታይ ክብለኩም ኢለ ዝኾነ ሕማም ከጋጥም ከሎ ሓደ መጀመርያ ክንሓስቦ ዘለና ንደገ ክስደት ከሎ ንቻይና ክንሓስብ ክንክእል ኣለና ክብለኩም ይደሊ ስለምንታይ ከምኡ ይብል ኣለኹ መሲልኩም ኤውሮጳ ኣዝዩ ክቡር እዩ ስለዚ ብሰንኪ እቲ ዝሕተት ደረጃ ገንዘብ ሰብ ክሕግዘካ ኣይትረክብን ኢኻ በዓል ታይላንድ ሃገራት ኣለዋ ታይላንድ ኢልካ ደቡብ ኮርያ ኢልካ ሰም ኤክስተንት ኢንድያ ኢልካ ቻይና ኢልካ እዚኦም ሃገራት እዚኣቶም ሕሱርን ስሉጥን ኣገልግሎት ኣለዎም ምናልባት ናይ ቪዛ ኣገባባት እውን ኣብኡ ይሓስር ክኸውን ይኽእል ኣይፈልጥን እየ ኣነ ሓበሬታ ጥራይ ዝበኩም ዘለኹ እቲ ሰብ ሓገዝ ዝደሊ ዘሎ ኣስፊሑ ክርኢ ክኽእል ኣለዎ መጀመርያ ብሰርች ናትኩም ግን ብቻይና እንተትጅምሩ ዝሓሸ ምኾነ ነይሩ ዝብል እምነት ኣለኒ እዚኣ ከም ምኽሪ ኣነ ክሰምዓ ከለኹ ብዙሕ ሰብ ተሸጊሩ ንደገ ክመፅእ ዝደሊ ሰብ ስለ ዝርኢ ዘለኹ
ነታት ንደገኽት መጽእ መርሓባ ፀገም የለን ኣምላኽ ተሓጊዝካ by the way ብዙሕ ፀገማት እንዲ ዘለና ናይ ጥዕና ንኩሉ መዓልታዊ ክትዛረበሉ ክብድ በለይ ግን ኩሉ ግዜ ከም ቀዳመይቲ ናይ ረድኤት ቦታ ፅቡቅ ሕክምናዊ ኣገልግሎት ክርከበሉ ዝኽእል ሜቢ ቻይና ክኾን ይኽእል እዩ ስለዚ ካብ ናይ ኤውሮፓ ብዙሕ ሽግራት ትሕልፉ ዘለኹም ብዙሕ ዋጋታት ዝሓትኹም ንኣሜሪካ ክትመፁ ተሓስቡ ሓደ ግዜ ሓንጎልና ናብ ካልእ ነገር እውን ክንሓስብ ክንክእል ኣለና ንኽብል ከም ንእሽተይ ምክሪ ጌርኩም ውሰድዋ ኢለ ከም ንእሽተይ ምክሪ ገይረ ክነግር ስለ ዘለኹ ብፍላይ ኣብ በዓል ቱርኪ ፅጋብ ናይ ገንዘብ ኣጋጢሞም ከም ዘሎ ካብ ኤርትራውያን ይሰማዕ ኣለኹ እየ ሰብ እንተዘይብልካ ትክክለኛ ኣገልግሎት ክቡካ ኣይክእሉን እዮም ማራዩ ፀጊቦም ዘለወላት ኤርላይንስ ናቶም ዋላ ካልእ ብዙሕ ናይ ሰርቪስ ፀገማት ከም ዘለዎም ይሰምዐ ምናልባት ብዙሕ ሰብ ቱሪስት ስለ ዝኸዶም ካብዚ ኤውሮፓ እውን ሜቢ ካብታት ብገስ ክኾን ይኽእል ብሓፈሻ እዛ ዛንታ ናይ ዚኣቶም ንእሽተይ ከስማዓኩም ኣብዚ በዓል It's been fantastic as a treatment for quite a few years and it's taken a lot of negotiation. Anyway, እዛ ዛንታ ኣብ ካልእ ግዜ እውን ክሰምዕዋ ትኽእሉ ኢኹም ናብታ ናይ መወዳእታ ዛንታ ይካቱ Leaders, 1,018 graduate from the College of Business and Social Sciences. The College of Business and Social Sciences today celebrated a remarkable milestone as it conferred first degrees and diplomas upon 1,018 graduates during its 19th commencement ceremony held in Asmara. Significantly, nearly half of the graduates, 47%. ከም ትሪእዎ ዘለኹም ኤርትራ ለንቀነ ብልፅግና ሰራዊት ኣመሪቐ ክትብል ከላ ኤርትራ ድማ ተምሃሮ ዩኒቨርሲቲ ኣመሪቐ ኢላ 18 ሓደሽቲ ግራጁዌትስ 47% ካብኣቶም ድማ ደቂ ኣንስትዮ ምዃነን ዝገለፁ መመረቕታ ኣካይዶም እዚ ሓደ ዓብይ ዓወት እዩ ንኤርትራ ማለት ህዝብና እውን ብዙሕ ኣይኮነን ስለዚ ኣብ ሓደ ዓመት ካብ ሓደ ኮሌጅ ናይ ኣብ ዓዲ ቀይሕ ዘሎ ይመስለኒ እቲ ኮሌጅ ናይ ቢዝነስ ማኔጅመንት 1000 ተምሃሮ ክምረቑ ከለዉ ብለሲንግ ነው ፅቡቅ ነገር እዩ ቀሊል ነገር ኣይኮነን እታ ቻለንጅ ናትና ፅቡቅ ናትና እዞም 1000 እዚኦም ድሕሪ 2 ዓመት ኣበይ ክህልው እዮም እዞም 1000 እዚኣቶም ድሕሪ 3 ዓመት ዓምስ ተመረቑ ኣበይ ኣለዉ ኤርትራ ዝርከቦ ገንዘብ ኣብ ትምህርቲ ኢንቨስት ትገብር ከም ዘላ ንርኢ ኣለና ኢና ብዘይ ቃል ዓለም ብዓቕማ ብዙሕ ነገር ትገብር ኣላ እያ ካልእ ካብኡ ክበልፅ ይኽእል እዩ እቲ ትምህርቲ ክሰፍሕ ይኽእል እዩ ክምዕብል ይኽእል እዩ ገለ ክትብል ትኽእል ኢኻ ምክንያቱ መወዳእታ ስለ ዘይብሉ ግን ዝርከቡ ዝምረቕ ዘሎ ሰብ ዓቕሚ ዘለዎ ብዓቕሚ በታ ሃገር ዘላቶ ንእሽተይ ዝኣክል ዓቕሚ እውን ተፍርላ ክትብል ትኽእል ኢኻ ራእይ እንታይ እዩ ምስ ወዱ ሲሪየስ ክሕሰበሉ ክኽእል ኣሎ ምስ ተመረቑ ናብ ኣገልግሎት ራእይ ድሕሪ ፈኒኻዮም ምዕባለ ናቶም ክሪየር ፓፍ ናቶም ተደይ ተሓሲብሉ ናተይ ጎስጓስ ድሕሪ ሕጂ ክሳብ እትዮም ካልኦት ዝሕግዙኒ መንእሰይ ኤርትራ ኣብ ኤርትራ ኮፍ ክብለሉ ዝኽእል ቀዳምነት ተዋሂብዎ ክስራሕ ናተይ ትምኒትን ናተይ ፀሎትን ንሱ እዩ ንእሽተይ ወለዶ ኤርትራ ተወሊዱ ዓብዩ ኣብ ዓዱ ኮፍ ክብለሉ ዝኽእል መንገዲ ክፍጠር ክኽእል ኣሎ ብዘይ ቃል ዓለም እየ ዝብለኩም መንእሰይ ተማሂሩ ኣብ ዓዱ ክሰልጥነሉ ዝኽእል ነዚኣ ቅድመ ቀዳምነት ዝግደፍ ተሪፉ ዝሕደግ ተሓዲጉ ነዚኣ ጥራይና ክንሰርሕ ዘለና ምክንያቱ ትማለ ሓንቲ ኣርቲክል ኣብ ኡጋንዳስ መንግስቲ ኡጋንዳሲ እንታይ ኢሉ ኣውፅዩ ኤርትራ ሳብ ውግእ የላን ግን ኣዝዮም ብዙሓት ካብ ኤርትራ ይመፁና ኣለዉ ምናልባት ምስ መንግስቲ ኤርትራ ክንዘራረብ ኣለና እንታይ እዩ ትፀገም ወይ ገለ ነገር ክንፈጥር ዝብል መንግስቲ ናይ ኡጋንዳ ዘውፅኦ ፖስት ርአ ነይረ ብሓፈሻ ወላ ሕጂ እውን እቲ ናይ ስደት ዋሕዚ ብዝለዓለ ደረጃ ይቕፅል ምህላው ትሓዝን ማለት እዩ ዝተኻለ መንገዲ ኦኬ ኣብ ኤርትራ ብዙሕ ከምቲ ኣብ ካልእ ዓለማት ክረኽብዎ ዝኽእሉ ዕድላት የለን ገለገለ ትብል ትኽእል ኢኻ ግን መን እዩ ክገብሮ በዓልና ኢና ንገብሮ ዘለና ስለዚ ኣይ ሪሊ ሆፕ ከምቲ ካልእ ካምፔይን ዝግበር እዛ ካምፔይን እዚኣ ብዝለዓለ ካልኦት እውን ፑክ ክገብሩላ ክንሰርሓላ መንግስቲ ኤርትራ ድማ ቀዳምነት ሂቡ ከምቲ ንትምህርቲ ብዙሕ ኢንቨስት ዝገብር ዘሎ ነቶም ዝምረቑ ዘለዉ ናብ ፅቡቅ ደረጃ ክኸድሉ ዝኽእሉ ሃገር ንከይሓድጉ ኣብ ዓዶም ኮፍ ክብልሉ በስመኣም ክብልሉ ዝኽእሉ ዕድላት ዘድልዮም ክፀዓረሉ ትምኒትናን ባህግናን መወዳእታ የብሉን ክንዲዚ ፅዒርካ ምሂርካዮም ኣሽሓት ከፍ ኢሎም በዚ ኢትዮጵያ ዝኣትውዎ ዘለዉ ዝስምዖ ዘለኹም ካብኡ እንድሕሪ ኮይኑ እጂ ድማ ሱዳን ተረጋጊ ኢሎም ናብ ሱዳን ክኸዱ እንድሕሪ ኮይኖም ኤርትራ ኣብ ክሳራ ከም ዘጋጥማ ጥራይ ምክንያቱ ዝርከቡ ገንዘብ ኣብዚኣቶም ኢንቨስት ገይራቶም ኣነ እውን ሓደ ግዜ ከሞም እየ ነይረ ስለዚ ስለምንታይ ይኸዱ ኣለዉ ጥራይ ደይኮነስ ንኸይከዱ እንታይ ክንገብር ኣለና ዶባትና ምሕያል ጥራይ ደይኮነስ ከመይ ዕድላት ክንፈጥር ኣለና ዝብል ቴማ ሓደ ካብቲ ቀንዲ ክዝረበሉ ዘሎ ኤርትራ ድማ ቀዳምነት ሂባ ክትጎየሉ ዘለዋ እያ ዝብል እኖ ከምዚ ዓይነት ዘረባ ዘይፈትዉ ሰባት ኣለዉ እዮም ግን ዝበዝሐ ኤርትራዊ ዝደልዮን ዝፅበዮን ዘረባይ ካባይ ከምዚ ቻነል ዘለኒ ኣነ ድማ ሓላፍነተይ ከተግብር ግዴታ ስለ ዘለኒ ናይ ሎማ ርእሲ ኣብዚ ጉዳይ ላይክ ምግባር ኣይትረስዑ ታንክ ዩ ቨሪ ማች